መስትያት በትና ካብ ኑርንበርግ ጀርመን ዝፍኖ መደብ እዩ። ሰላም ንዓኹም ይኹን ኣብ መላእ ዓለምኩምኩም ኣብ መስትያት ቤትና ምሳና ዘለኹም ክቡራት ተኸታተልትና ከመይ ትውዕሉ ሎሚ 12 ጥቅምቲ 2020 እዩ ንሎሚ ብኣካል ከምዚ ኢለ ናብኹም ቀሪበ ዘለኹ ብፍሉይ ምኽንያት እዩ ሎሚ 12 ጥቅምቲ 2020 መስትያት ቤትና ካብ እትምስረት ሻድሻይ ዓመታ እዩ እቲ ዘገርም ድማ ኣብ መበል ሻድሻይ ዓመት ብምስራት መስትያት ቤትና ትካል ዩቱብ ድማ ንመስትያት ቤትና ናይ ሲልቨር ኣዋርድ ሽልማት ኣበርኪትላ ኣሎ እቲ ሽልማት ምስ መግለፂ ደብዳቤኡ ከምዚ ዝስዕብ ካብ ዩቱብ ዝተፃሕፈ ብዋና ላዕለዋይ ሓላፊት ናይ ዩቱብ ዝተፈረመሉ ፌርማ ዘለዎ ናይ ምስጋና ደብዳቤ ኣሎ እቲ ቀንዲ ሽልማት ድማ እዚ ናይ ሲልቨር ኣዋርድ ሽልማት እዩ ንመስትያት ቤትና ዝተዋህበ ናይ ዩቱብ ኣዋርድ እዩ ማለት እዩ ፕረዘንትድ ቱ መስትያት ቤትና ፎር ፓሲን 100,000 ሳብስክራይበርስ ይብል ኣሎ ስለዚ መስትያት ቤትና ልዕሊ 100,000 ተኸታተልቲ ሳብስክራይበርስ ዓማዊል ስለ ዘለውዋ እዚ ሽልማት እዚ ተቐቢላላ ዩቱብ ነዚ ዓይነት ሽልማት እዚ ከቐምጥ እንከሎ ነቲ ልዕሊ 100,000 ተኸታተልቲ ዘለዎ ቻነል ወይ ሳብስክራይበርስ ዘለዎ ቻነል ድሕር ምርኣዩ ዝኾነ ካብ ሕጊ ዩቱብ ወፃኢ ኣካይዳ ድሕር ዳኣ ዘይብሉ ኮይኑ ነቲ ሽልማት የበርክት እዩ ማለት እዩ 100,000 ናይ ሲልቨር 1,000,000 ናይ ወርቂ 10,000,000 ከዓ ናይ ዲያመንድ እንዳበለ በብደረጅኡ ንቪድዮ ክሪኤተርስ ቪድዮ ኣብ ዩቱብ ዘቕርቡ ቻነላት ናይ ውልቂ ይኹኑ ናይ ትካላት ከምዚ ዓይነት ሽልማት የበርክት እዩ ስለዚ ኣብቲ ምስራት መስትያት ቤትና ናይ ሻድሻይ ዓመቱ ብሓደ ኣጋጣሚ ብምዃኑ ፍሉይ ሓጎስ ኮይኑሎ ማለት እዩ እዚ ሓጎስ እዚ ድማ ናይ መስትያት ቤትና ናተይ ጥራሕ ሓጎስ ዘይኮነ እቲ ዓወት ብሰንኩኹም ዝረኸብክዎ ስለ ዝኾነ መጀመርያ ንዓኹም ከመስግነኩም ይፈቱ ክቡራት ተኸታተልቲ መስትያት ቤትና ምክንያቱ ልዕሊ 100,000 ሰብ ኣብ መስትያት ቤትና ኣነ ንስኹምን ስለ ዝዓሰልና ንዓመታት ብሓንሳብ ስለ ዝተጓዓዝና እዩ ዩቱብ ኣፍልጦ ሂብና ዘሎ ምክንያቱ ገለ ኣገዳስነት ኣለዎ ማለት እዩ ሓደ 100,000 ልዕሊ እዩ ዝኸይድ ቁፅሪ ህዝቢ ኣብ ሓደ ቻነል ክዓስል ምኽኣሉ ዝኾነ ካብታ ቻነል ዝሰምዖ ሓበሬታ ወይ ዝመሃሮ ወይ ዝኾነ ነገር ዝደልዮ ነገር ብምህላዊ ኢሎም ስለ ዝሓሰቡ እዮም ከምዚ ዓይነት ሽልማታት ዘቕርቡ ማለት እዩ ስለዚ ካብ ልቢ የመስግነኩም ንዓመታት ምሳይ ስለ ዝተጓዓዝኩም ኣነ ንስኹምን ምስ ኩሉ ገይጋታቱ ምስ ኩሉ ሕፅረታቱ ኩሉ ግዜ ጎኒ ጎኒ ኮይና ክንከይድ ስለ ዝፀናሕና ብልቢ የመስግነኩም ከም ዝፍለጥ ክሳብ ሕጂ እኳ ሼር ግበሩ ሳብስክራይብ ግበሩ ላይክ ግበሩ ኢለ ይፈልጥኒ ግን እቲ ህዝቢ ባዕሉ ነቲ ቻነል ፈትዩ ሬድዩ ደስ ኢልዎ ተኣኪቡ ብፍቓዱ ከዓ ሳብስክራይብ ገይሩ ንዓመታት ምስ መስትያት ቤትና ስለ ዝተጓዓዘ ደጊመ ደጋጊመ ንኩልኹም ተኸታተልቲ መስትያት ቤትና ኣብ መስትያት ቤትና ኣትኹም ሳብስክራይብ ዝገበርኩም ብዙሕ ርእቶታት ዝፀሓፍኩም ብዙሕ ናይ ፍትወት ይኹን ናይ ፅላኣት ምልክታት ዝገበርኩም ኩልኹም ኣብዛ ቻነል ዓቕምኹም ዘበርከትኩም ካብ ልቢ ከመስግነኩም ክብል ኢለ ኢሎም ዓንቲ መፅእ ዘለኹ ማለት እዩ መስትያት ቤትና ኣጀማምርኣ ቅድሚ 6 ዓመት ኣብ መርበብ ሓበሬታ ኣዝማሪኖ እያ ኣዝማሪኖ ከም ንፈልጦ ኣብ 1997 ልዕሊ ቅድሚ 20 ዓመታት ዝተመስረተት ኣብ ኣሜሪካ ዝተመስረተት መርበብ ሓበሬታ እያ ኣብ ኣዝማሪኖ ድማ መስትያት ቤትና ረቡዕ ረቡዕ ናይ ሓደ ሰዓት ወይ ናይ ፍርቂ ሰዓት ዝኾነ መደብ ክተቐርብ ጀሚራ ማለት እዩ ኣብ ኣዝማሪኖ ድማ ክሳብ 2015 ዝኸውን ኣብኡ ትፍኖ ነይራ ድሕሪ 2015 ግን መርበብ ሓበሬታ ኣዝማሪኖ ብዝኾነ ምክንያት ዘሕሊላ ስለ ዝነበረት ደው ኢላ ስለ ዝነበረት ኣነ እውን ደው ክብል የብለይ ብዝብል እቲ መስትያት ቤትና ናብ ናይ ፌስቡክ ፔጅ ናተይ ኣግዒዘ ኣብ ፌስቡክ ክፍንዎ ክኢላ ማለት እዩ ክሳብ 2017 መስትያት ቤትና ኣብ ፌስቡክ ይዘርጋሕ ነይሩ ካብ 2017 ከምዚ ሕጂ እዋን ኣብ ጥቂ ወርሒ ጥቅምቲ ድማ መስትያት ቤትና ኣብ ዩቱብ ብወግዒ ፈነዋኣ ክጅምር ጀሚራ ነዚ መግበሪና ድማ
ብዙሓት ተኸታተልቲ መስትያት ቤትና ኣብ ፌስቡክ እቲ ዝሓለፈ ዝፈነናዮ ቪድዮታት ክረኽብዎ ኣይክእሉን እዮም ነይሮም። ብዙሕ ሽግራት ነይርዎም። ሓደ ቪድዮ ምስ ተፃዓነት ሓደ ቪድዮ ክፀዓን ከሎ እቲ ናይ ቀደም ይጠፍእ። ስለዚ ኣሸጋሪ ስለ ዝኸውን ተሰኒዱ ንክዕቀብ ኣሸጋሪ ስለ ዝነበረ በዚ ምክንያት መስትያት ቤትና ናይ ዩቱብ ቻነል ክህልዋ ተደልዩ። ኣብ 2017 ድማ ሓደ ቻነል ተኸፊቱ። እቲ ቻነል ክኸይድ ፀኒሑ ኣብ 2018 ዝኾነ ናይ ኮፒራይት ሕግታት ስለ ዘጋጠሞ ገለገለ ቪድዮታት ካብ ናይ ስዊስ ቴሌቭዥን ዝተወስደ ቪድዮታት ስለ ዝነበረ ኣብቲ እዋንቲ ኢሜይል ተላእኺልና እውን ኢሜይል ኣብ እዋኑ ብዝኾነ ፀገም ክንሪኦ ስለ ዘይከኣልና እታ ቻነል ብዙሕ ፀገማት ኣጋጢሞዋ ተዓፅያ ነይራ። እንደገና ሓድሽ ቻነል መስትያት ቤትና ተኸፊቱ ድማ እንሆ ኣብ ውሽጢ ሓደ ዓመት ልዕሊ 100,000 ኣብቲ ሓዳሽ ቻነል እውን ህዝቢ ዓሲሉ ነዚ ሽልማት እዚ ከም ትበቅዕ ገይርዋ ኣሎ ማለት እዩ። ስለዚ መስትያት ቤትና መበገሲኣ ካብ ኣዝማሪኖ ዶት ኮም ስለ ዝኾነ ወናኒ ኣዝማሪኖ ዶት ኮም ሓውና ተስፋልደት ኣለም መሓረና ከዓ ናይ ብሓቂ መምህረይ ስለ ዝኾነ ከመይ ኢለ ክንብብ ከመይ ኢለ ክፅሕፍ እንታይ ዓይነት መልእኽቲ ከመሓላልፍ ኩሉ ነገር ፅቡቅ ገይሩ ዝሃነፀኒ ዝመኸረኒ ዓብ ሓወይ ስለ ዝኾነ ብሓቂ ብልቢ በዛ ኣጋጣሚ እዚ ዓወት እዚ እውን ናቱ ዓወት ስለ ዝኾነ ብልቢ የመስግኖ። እንዳተተኻኽእኻ ስለ ዝኾነ ኩሉ ግዜ ዳርጋ ከማቦን ወድን እውን ክንከውን ንኽእል ኢና ብጣዕሚ ካብ ልበይ የመስግኖ። ናይ ብሓቂ ስርሑን ኣካይድኡን ብጣዕሚ ስለ ዝምስጠኒ ናቱ ኣርኣያ ክኽተን እውን ፈቲነ እየ። ናይ ብሓቂ ደስ ዝብል ግዜ ነይርና ኣብ ኣዝማሪኖ። ብጎኒ ጎኒ እውን ብጀካ ኣዝማሪኖ ኣብቲ ናይ ሚድያ ስራሕ ካብ 2014 ክሳብ 16 ዝኸውን እውን ኣብ ሬድዮ ስምረት ናተይ ዝከኣለኒ ናይ ሚድያ ስራሕ ሰሪሐ እየ። ብድሕሪ እዚ ኩሉ ድማ ሕጂ ኣብ መስትያት ቤትና ኣለኹ ማለት እዩ። እዛ ቻነል ከም እትርእይዎ እዛ ንዓይን ንዓኹምን ሎሚ ዓባይ ሽልማትን ብስራትን ዝኾነት ተረኪብናያ ኣለና ማለት እዩ። እዛ ሽልማት እዚኣ ናይ ብሓቂ ከምቲ ዝበልክኹም ንኩሎምቶም ሓሳባቶም ንኸይገልፁ ኣብ ሸላታት ህግደፍ ተኣሲሮም ዘለዉ ጋዜጠኛታት እውን መዘከርታ ክትከውን ይደልያ። ምክንያቱ ንሕና ኣብ ድላይካ ተዛሪብካ ተሓደረሉ ዓዲ ስለ ንነብር ከም ድላይና ንነብር ኣለና፣ ከም ድላይና ንዛረብ ኣለና፣ ንሰርሕ ኣለና፣ ሽልማት ውን ንረክብ ኣለና። እቶም ኣብ ውሽጢ ዓዲ ኮይኖም ኣፎም ዝኸፈቱ መሬት ድሓና ኣሎ ኢሎም ርእቶኦም ዝሃቡ ክሳብ ሕጂ ኣስታት 20 ዓመታት ኣብ ዘይፍለጥ ጎዳጉዲ ኣትዮም ዘለዉ ናይ ብሕቲ ከምኡውን ናይ መንግስቲ ጋዜጠኛታት ንዕኦም ንዝኽሮም ትኾነለይ። ካልእ እቲ ናይ ሚድያ ስራሕ ቀሊል ስራሕ ኣይኮነን። ብዙሕ ጌጋታት ክትፍፅም ትኽእል ኢኻ። ተመክሮ ምስ ዘይምህላው ኣብ ኣበሃህላ፣ ኣብ ኣጠቃቅማ ቃላት፣ ኣብ ኣጋላልፃ ብዙሕ ጌጋታት ክፍፀም ይኽእል እዩ። ህዝቢ እውን ከምቲ ዘኽበረካ ካሕስረካ ይኽእል እዩ። ስለዚ ብዙሕ ጥንቃቐ ዝሓትት ካብ ስምዒት ነፃ ክትከውን ኣለካ። ብዙሕ ግዜ ደጋጊምካ ክትሓስበሉ ኣለካ እንታይ ኢልካ ፅሒፍካ እንታይ ኢልካ ተዛሪብካ። ጌጋታት ግን ደቂ ሰባት ስለ ዝኾና ብዙሕ ግዜ ንጋገ ኢና እሞ እቲ ጌጋታት ናይ ብሓቂ ከም ጌጋ ንኣሽቱ ጌጋታት ሸለል ኢልና ክንሓልፎ ነቲ ዝሰርሕ ሰብ ከዓ ክነተባብዕ በዚ ኣጋጣሚ ይምሕፀነኩም ማለት እዩ። እቲ ናይ ሚድያ ፍቕሪ፣ እቲ ናይ ስነ ፅሑፍ ፍቕሪ፣ እቲ ናይ ጋዜጠኝነት ፍቕሪ ከም ሆቢ ወሲድካ ክትሰርሓሉ ኣብ ቅድሚ ህዝቢ ኣብ ቅድሚ ሓፋሽ ስለ ዘውፃእካ ናይ ብሓቂ ቀሊል ነገር ኣይኮነን። እቲ ናተይ ኣጀማምራ ከምቲ ኣቐዲሞውን ዝገለፅክዎ ኣብ ብዙሕ ኣጋጣሚታት እውን ዝገለፅክዎ ብንእሽተይን ከለኹ ኣብ ጋዜጣ ዊንታና እዩ። ዊንታና ፍቕራዊ ፅሑፋት እተቐርብ ጋዜጣ እያ ነይራ። ብስርዓት ግደፍ ድማ ኣብ 2001 ምስተን ኩለን መሓዙታ ጋዜጣታት ዝተዓፅወት ጋዜጣ እያ። ምዛ ጋዜጣ እዚኣ ብዙሕ ኢና ተጓዒዝና ንክልተ ዓመት ዝኣክል ክሳብ 160 ዝኸውን ፍቕራዊ ፅሑፋት ኣበርኪተላ እየ። ኣብዚ ምስ መፃና ከዓ ካልእ ፅሑፋት ናይ መፅሓፍ ወይ ድማ ካልእ ናይ ግጥምታት ድሓር ኣብ መስትያት ቤትና እውን ዝፅሓፍ ፅሑፋት እንዳገበርና ኣብቲ ስነ ፅሑፍ ክንከይድ ፀኒሕና ኣለና ማለት እዩ። ስለዚ እቲ መንገዲ በይነያ ኮንኩን ኣብ ውሽጢ መስትያት ቤትና ኮይኖም ፅሑፋት ዝቐብሉ
ሓደ ሓደ ግዜ ጽሑፋት ዘንብቡ ካሜራማናት ምሳይ ዝጓዓዙ ብዙሓት ሰራሕተኛታት ተሓጋገዝቲ ጉልበቶም ዓቕሞም ፍልጠቶም ሓንጎሎም ብነፃ ዘወፍዩ ኤርትራውያን እውን ስለ ዘለዉ ካብ ልቢ ካብ ልቢ ካብ ልቢ ከመስግኖም ይደሊ። ከም ዝፍለጥ መስትያት ቤትና ኣብ ሓደ ቦታ ጥራሕ ኣይኮነትን ኮፍ ትብል ኣብ ሙሉእ ዓለም ትንቀሳቐስ እያ። እዚ ናይ ዩቱብ ናይ ሲልቨር ኣዋርድ ሽልማት ኣብ ዘለዎ ከሎ ካልእ እውን ሽልማታት ናብ መስትያት ቤትና ይኹን ናባይ ናብ ግሊ ዝተላእከ ሓደ ሓደ ነገራት ኣሎ። ንሱ እውን ከርእኩም ደስ ዝብለኒ ነቶም ሰባት እውን ኣፍልጦ ክኸውን ስለ ዝኽእል ማለት እዩ። ዝሓለፈ ዓመት ድንጉ ኢሉ ዝበፅሐኒ ኣብ 2019 እዚኣ ትርእይዋ ዘለኹም ቅርፂ ካብ መርበብ ፓልቶክ ሕድሪ ጀጋኑና ኣብ 2019 ንኣፍልጦ ዝተዋህበት እኒኣ ግንቦት 2019 ትብላላ ንዘካርያስ ክብረኣብ። ስለዚ በዚ መሰረት ነቶም ነዚኣ ዘወፈዩ ኣፍልጦ ዝሃቡ መርበብ ፓልቶክ ሕድሪ ጀጋኑና ካብ ልቢ የመስግነኩም። ካልእ እዚኣ ድማ ናይ ሳተላይት ቴሌቭዥን ኤሪሳት እያ። ኣብቲ ንሳተላይት ቴሌቭዥን ኤሪሳት ኣታዊታታ ንምድንፋዕ ዝተገብረ ናይ ፋንድራይዚንግ ስራሕ ስለ ዝተሳተፍኩ ንኣፍልጦ ተባሂላ ዝተዋህበትኒ መዘከርታ እያ። ንሳተላይት ቴሌቭዥን ኤሪሳት ድማ ካብ ልበይ ከመስግኖም ይደሊ። እዚኣ ካልእ ድማ ምናልባት ኣይ ክትረኣየኩም ክትከውን ትኽእል እያ ከም ማይ ዓይነት ነገር እያ። ኣብ ውሽጣ ግን ናይ ጀርመን ናይ ፖሊስ ኣካዳሚ ኣርማ ኣለዋ። እዚኣ ከዓ ካብ ናይ ሕብረት ኤሮጳ ናይ ፖሊስ ኣካዳሚ ዝተዋህበትኒ ናይ ኣፍልጦ ሽልማት እያ። ፍሮንቴክስ ዝተባሃለ ትካል ናይ ሕብረት ኤሮጳ ናይ ምክትታል ዶባት ኣብቲ ምስኦም ን2-3 ዓመታት ዘካየድክዎ ናይ ሂማን ራይት ስራሕ ወይ ድማ ስደት እንታይ ምዃኑ ንምርዳእ ኣብ ሙሉእ ኤሮጳ እንዳተጓዓዝኩ ብዝዓደሙ ንመሰረት ዝኸድክዎ ንኣፍልጦ ዝሃቡኒ ኣብ ሓደ እዋን ዝረኸብኳ ሽልማት እያ። ንሎሚ ግን እታ ዝዓበየትን እታ ቐንዲ ኣርእስትን ናይ ሽልማት ዓብ ንእሽተይን እኳ የብሉን ግን እታ ቻነል መስትያት ቤትና ስለ ዝኾነት እዚኣ ድማ ንዓዓ ስለ ዝኾነ ካብ ልቢ የመስግነኩም፣ ንኹልኻትኩም የመስግነኩም። መስትያት ቤትና ካብ ኑርንበርግ ጀርመን ዝፍኖ መደብ እዩ። መስትያት ቤትና ናብ ዩቱብ ድሕሪ ምምፃእ ዘበረከተቶ ዝተፈላለየ ዓይነት ስራሕት ኣብ ሓደ ቦታ ጥራሕ ዝፈረየ ኣይኮነን ኣብ ሙሉእ ዓለም እውን ዝፈረየ ስለ ዝኾነ ካብኡ ገለ ቁንጭላ ኣቢለ እውን ከርእኩም ይደሊ። መስትያት ቤትና ኣብ ሕቡራት መንግስታት ኣሜሪካ፣ ኣብ ኣፍሪቃ፣ ኣብ ኢትዮጵያ፣ ኣብ ኡጋንዳ፣ ኣብ ዝተፈላለየ ሃገራት ዓለም እንዳተዘዋወረት ኤርትራውያን ዝገብርዎ ቃልሲ ናብ ህዝቢ ክተቃልሕ ብዙሕ ፈቲና እያ። ንኣብነት እዚ ናይ ጀርመንን ናይ ኣሜሪካን ሰላማዊ ሰልፊ መስትያት ቤትና ዝሰነደቶ እዩ ነይሩ። ንርከበሉ ዘለና ኣብ ጎደናታት ዋሽንግተን ዲሲ እዩ። ብድሕረይ ሓያሎ ኤርትራውያን ሎሚ 24 ግንቦት 2019 ኣብ ኤርትራ ዘሎ ምልካዊ ስርዓት ብምቅዋም ካብ ዋይት ሃውስ ተበጊሶም ናብ ኤምባሲ ኤርትራ ተደኪኑሉ ዘሎ ቦታ ጉዕዞ ጨርሖ እንዳጨርሑ ተበጊሶም ኣለዉ። ክቡራት ተኸታተልቲ መስትያት ቤትና፣ ሕጂ ሰልፈኛታት ካብ ባይቶ ጀርመን ካብ ቡንደስታክ እንዳሓለፉ ናብ ኣውስፈርዲግ ኣምት ጉዕዞኦም ይቕፅሉ ኣለዉ። ሕጂ ንርከበሉ ዘለና ቦታ ኣብቲ ከተማ በርሊን እትግለፀሉ ብራንደንበርገር ቶር ዝበሃል ቦታ። ካልእ መስትያት ቤትና ብጀካ ፖለቲካዊ ኣብቲ ስነ ጥበባዊ ሂወት እውን ዝተፈላለዩ ስነ ጥበባውያን እንዳዓደመትን ናብቲ ዘለውዎ ሃገር እንዳኸደትን ናብ ኢትዮጵያ፣ ናብ ግሪክ፣ ኣብ ውሽጢ ጀርመንን ካልእን እንዳኸደት እውን ንገለገለ ስነ ጥበባውያን ስርሖም ከላልዩ ኣዘራሪባቶም ምንባራ ዝዝከር እዩ። ኤርትራ እዩ ዝብል ዘሎ። ስለዚ እንታይ ዘይረዳዳእ ኣለና ማለት እዩ? ንሕና ተረዳዲእና ፀገማትና ምፍታሕ
ተዳዳሪ ኢና ኣብ ውሽጥና ዘሎ ሽግር ወይ መን ይቆስሉ ኮይኑና ዘሎ ክትኣል መጀመርያ ኮ ከም ኩሉ ስነ ጥበባዊ ኩሉ ግዜ ካብ ቤት ትምህርቲ እዩ ድጅመር ኣነ ከዓ ኣብዚ ሞያ እዚ ንኸኣቱ ዝያዳ ፅልዋድ ገበረለይ ኣኮ እዩ la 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 እምበኣር ክቡራት ተኸታተልቲ መስትያት ቤትና ሎሚ ሻድሻይ ዓመት ምምስራት መስትያት ቤትና እዩ ከምኡ ድማ እዚ ሽልማት እዚ ተረኺቡሎ ንኹልኻትኩም ደጊመ ደጋጊመ ምሳይ ስለዝተጓዓዝኩም የመስግነኩም ናተይን ናትኩምን ዓወት እዚ ዝረእኹሞ እዩ ነይሩ ፅባሕ ብካልእ ኣርእስቲ ኣብ መስትያት ቤትና ወቅዓዊ ዝኾነ ፈነወ ክህልወና እዩ ክሳብ ሽዑ ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስን ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ታወቅግና መሰለይ ፍጥ